ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ዝለቆም ዘለኹ ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ኣብ ህይወት እቲ ዝኸፍአን እቲ ዝመረረን ነገር ድኽነት እዩ። ድኽነት ንወዲ ሰብ ብጣዕሚ እዩ ሓሳይኡን ጎዳኢኡን። ኣብ ድኽነት እንተነይርካ ንምውፅኡ ብጣዕሚ ይኸቢድ። ካብቲ ድኽነት ንምውፃእ እውን ብዙሕ ፃዕሪ እዩ ዘድልን ዝሓተካን። ብዙሕ ፅዒርካ እውን ምናልባት ዘይክሳኽዐልካ ዘይክምሰለልካ ይኽእል እዩ። ግና ሓደ ሰብ ነቲ ዘለዎ ነገር ዘይኮነስ ንፅባሕ ተስፋ እንዳገበረ ፅባሕ ክሓልፈለይ እዩ ኢሉ ብተስፋ ይነብር። መቸም ሓደ ሰብ ኩሉ ነገር ዝርድኦን ዝፈልጦን ኣብኡ ምስ በፅሐ እንድዩ። ኣነ እውን እዚ ነገር እንትብል በቲ ድኽነት ዝተባሃለ ሕማቕ ኣበር ካብ መጠን ንላዕሊ ስለ ዝተጎዳእኹ እዩ። ኣደይ ካብ ድኽነት ንኽትወፅእ ኢላ ንዓይ ብሕማቕ በሰላ ኣስዒባትለይ። ኣደይ ኣይጨካን ኣይለዋህ ዝኾነት ሰብ እያ። ገንዘብ ዝርከበሉ ቦታ እንተሃልዩ ስቕ ኢላ እያ ትኸይድ። በዚ ዝተለዓለ ስስዐ ዘይኮነስ ካብ ድኽነታ ንምንጋፍ ኢላ ከምኡ ትገብር። ግና ኸዓ ንዝኾነ ነገር ብጣዕሚ እንተደሊኻዮ ንምርካቡ ዝኸበደ ስለ ዝኾነ ካብቲ ንነብሮ ድኽነት ክንወፅእ ኣይከኣልናን። ኣደይ ዝተወለደት ካብ ብጣዕሚ ድኻታት ዝኾኑ ስድራ እዩ ነይሩ። ወለዳ ኣብ ገዝኦም ዝነበራ ኣቑሑ ብጣዕሚ ውሑዳት ካብ ምዃነን ዝተለዓለ ይቑፀራ እየን ነይረን። ፅግም እንትብሎም ሓደ ኣቕሓ ናይቲ ገዛ ሽይጥ እናበሉ እዮም ኩሉ ወዲኦሞ። ኣደይ እውን ካብኦም እያ ተወሊዳ። ኣነ ግርም ዝብለኒ ነገር ግና እኹል መነባብሮ እንተዘይሃሊካ ንምንታይ ይውለድ? ንምንታይ ውላድስ ትብህግ? ኣብ ርእሲ ድኽነተን ምራኽ ትሞተን ከም ዝበሃል ሓደ ሰብ እውን ካብ ድኽነቱ ንምውፃእ ከይፅዕር ቆልዓ ወሊዱ ካሊእ ድኽነት ይውስኽ። ነደይ ምስ ወለዱ እውን ዝነበሮም ፀገም ካብቲ ዝነበሮ ወሲኹ ንዓኣ ንምዕባይ ብጣዕሚ ተፀገሙ። ኣዲኣ ናይ ፀብሒ ምስራሕ ፅቡቕ ልምዲ ስለ ዝነበራ ኣብ ዝተፈላለዩ ጉዳያት ብቕርሻ ፀብሒ ትሰርሕ። እዚ ግን ዘላቒ ኣይነበረን። ምኽንያቱ ኩሉ ግዘ ጉዳያት ስለ ዘይርከቡ ዝበዝሕ ግዘ ምንም ኣታዊ የብሎምን። ኣብ ከምዚ ዓይነት ናይ ፀገም ኩነታት ኮይና ኣደይ ዓበየት። ኣደይ ገና ብንእስነታ እናሃለወት እያ ኣብ ክንዲ ናብ ትምህርቲ ትጎዪ ናብ ስራሕ ምስራሕ ዝኣተወት። ቆሎ፣ እንቋቑሖ እናሸጠት እያ ንወለዳ ብገንዘብ ትሕግዝ ነይራ። በቲ ዝነበረቶ ኩነታት እውን ትሓፍርን ትሸማቐቕን ስለ ዝነበረት ካብ ሰባ ግልል ኢላ እያ ነይራ። መሓዛ ዝበሃል ናይ ወዲ ኾነ ናይ ጓል ኣይነበራን። ብብሕታውነት ኮይና ትረኽበን ውሑዳት ገንዘብ እናጣበቐት ናብ ገዝኣ ዝኾነ ነገር ሒዛ ትኣቱ። ዕድመ ወሲኻ እናለበመት እናዓበየት ብዝኸደት ቁፅሪ እቲ ዝነበረቶ ህይወት ዋላ እንተፅልኣ ግና ኸዓ ናብ ትኸዶ ነገር ስለ ዘይነበራ ንዘለቶ ኣፅኒዓ ትቕፅል። ዓብያ ስራሕ ክትቁፀር ናብ ዝተፈላለዩ ቦታታት ዋላ እንተኸደት ናይ ኩሎም ሕቶ ትምህርታ እዩ ነይሩ። ትምህርታ ኸዓ ኣብ ሻምናይ ክፍሊ ስለ ዘቋረፀት ጥዑይ ስራሕ ክትረክብ ኣይከኣለትን። ዝነበረታ ሓንቲ መማረፂት ናይ ኣዲኣ ሞያ ምልማድ እዩ ነይሩ። በዚ ዝተለዓለ እውን ከዓ ምስ ኣዲኣ እናኸደት ናይ ጉዳያት ፀብሕታት ምስራሕ፣ ናይ እንዳ ሰብ ክዳውንቲ ምሕፃብ፣ እንጀራ ምስንካት ከኣለት። በዚ ሞያ እውን እንተረኺባ እናሰርሐት፣ እንተዘይረኺባ ስቕ እንዳበለት ዕድሚኣ ናብ ከባቢ ዒስራታት ኣተወ። ዘሕዝና ነገር ናይ መሓዙታ ኩነታት እዩ። ማለት ኣብ ናታ ዕድመ ዝርከባ መማህርታ ዝነበራ ኣብ ፅቡቕ ቦታ ኮይነን እንተትርእየን ብጣዕሚ ትሓርቕ ነይራ። ሓደ መዓልቲ ኣብ ሓደ እንዳ ሃፍታም ፀብሒ ንኽትሰርሐሎም ይፅውዕዋ። ፀብሒ ከዓ ዝስራሕ ኣብ ድሮ እቲ መርዓ ምሸት እዩ ነይሩ። ኣደይ እውን ብምሸት ፀብሒ ሰራሪሓ ወዳድአት እሞ ናብ ገዝኣ ንኽትኸይድ ተዳለወት። ኣብ መንጎ ናይቶም መርዓ ዝገብሩ ቤተሰብ ብመኪና ገይሮም ንገዝኣ ንኸብፅሕዋ ነገርዋ እሞ ብመኪና ገይሮም ይወስድዋ። ኣደይ ተኸዲናቶ ዝነበረት ክዳን ስእነታ ዝገልጽ እዩ ነይሩ። ማለተይ ጌራቶ ዝነበረት ጉርዲ ክዳን ቅዳድ ወዲ ቅዳድ ዝበዝሖ ብምንባሩ ሰውነታ ዘርኢ ነይሩ። በዚ ዝተለዓለ እዚ ሒዝዋ ምስኣ ዝኸድ ዝነበረ ወዲ ብዝተፈለየ ዓይኒ ክጥምታ ጀመረ። ኣደይ ነዚ ኩነታት ተዓዚባ ፍርሕ ፍርሕ እናበለት እውን ነቲ ዝተቐደደ ክዳና ክትሽፍኖ ትጅምር። ነዚ ዝተዓዘበ እቲ ወዲ እታ መኪና ጠጠው ኣበላ እሞ ክርእያ ጀመረ። ብግልጺ ገይሩ እውን ብሓደ ንኽሓድሩ ሓተታ። ኣደይ ከኣ ምንም ብዛዕባ ከምኡታት ትፈልጥ ስለ ዘይነበረት ንሕቶኡ ነጺጋ ንገዝኣ ንኽወስዳ ነገረቶ። ንሱ ግን ብዙሕ ዝበለ ገንዘብ ጸዊዑ ምሳይ ሕደሪ እቲ ገንዘብ ክህበኪ እየ በላ። ኣደይ እውን ነቲ ገንዘብ ምስ ሰምዐት ንእሽተን እናሓሰበት ድሕሪ ምጽናሕ ብሓሳቡ ተሰማሚዓ ናብ ሓደ ሆቴል ሒዝዋ ኸደ እሞ ብሓደ ሓደሩ። ንንግሂኡ እውን ሒዝዋ ናብቲ ገዛ ኸደ። ድሕሪ እዛ መዓልቲ ብተደጋጋሚ እናተራኸቡ ብሓደ ይሓድሩ። ኣብ መንጎ ግና ዘይተሓሰበ ነገር ተፈጠረ። ጥንሲ ኣጋጠማ። እቲ ወዲ ግን እቲ ዝተፈጠረ ጥንሲ ክፈትዎ ኣይከኣለን። ንኽተውርዶ እውን ብተደጋጋሚ ይነግራ። ነገር ግና ምጥናሳ ድሒራ ስለ ዝፈለጠት ክተውርዶ ኣይከኣለትን። ድሕሪ ዝተወሰነ ግዘ እውን እቲ ወዲ ጠቕሊሉ ተሰወረ። እንተደወለትሉ ስልኩ ኣይሰርሕን። ናብቲ ገዛ እንተኸደት ዓዲ ቀይሩ እዩ ክብሉ መለሱላ። መዓልቲ ንመዓልቲ እንትውስኽ ናይ ኣደይ ጥንሲ ክፍለጥ ጀመረ እሞ ወለዳ ምጥናሳ ፈለጡ። ጠኒሳ ኢሎም ኣብ ክንዲ ዝከናኸንዋን ዝሓልዩላን ናይ መን ዲቓላ ሒዛትልና መጽያ እናበሉ የግልልዋን ይጸርፍዋን። ነዚ እናተጻወረት ትወልደሉ መዓልቲ ኣኸለ እሞ ሆስፒታል ከይዳ ወለደት። እዛ ዝተወለደት ቆልዓ ኣነ እየ። ሓራስ ኮይና መቕነሲ ዝበሃል ነገር ኣዲኣ ኣይሰረሐትላን። ናብ ገዛ ምስ ከደት እውን ዝተቐየረ ነገር ኣይነበረን። ኣብ ክንዲ ደስ ኢልዎም ዝሕጎሱ ንዓይ ዲቓላ እናበሉ ይጽውዑኒ። ኣደይ መኸይዲ ስለ ዘይነበራ ግና ንጸርፎም ንዝብልዋ ኩሉ እናተጻወረት ንዓይ ምዕባይ ተተሓዘት። ካብቲ ዝወለደትሉ ወዲ ዘቐመጠቶ ዝተወሰነ ገንዘብ ስለ ዝነበራ ንመጀመርታ ሓደ ዓመት ዝኣክል እናቆጠበት ኣጽንሐተን። ድሕሪኡ ግን ናይ ወለዳ ድራዕን ጸርፍን ክትጻወሮ ስለ ዘይከኣለት ካብ ናይ ወለዳ ድራዐ ናይ ጓና ጸርፊ ይሕሸኒ ኢላ ኣብ ሓደ እንዳ ሃብታም ጸባብ ገዛ ንኽተሓባበርዋ ለሚና ኣተወት። ኣብኡ እውን ናይቶም ገዛ ክዳን እናሓጸበት ገዝኦም እናጽረየት ንዓይ ተዕብየኒ። ኣብ ደገ ከምኡ ዓይነት ስራሕ እንተረኺባ ንዓይ ሓዚላ ትሰርሕ። እቶም ዘእተዉና ገዛ ኣብ ደሓን ዕድመ ዝርከቡ መናእሰያት እዮም ነይሮም። ኣነ ዕድመይ እናወሰኸ ብዝኸደ ቁጽሪ ትምህርቲ ዝኣትወሉ ግዘ በጽሐ እሞ ትምህርቲ ጀመርኩ። ኣነ ብጣዕሚ እየ ንቕሕቲ። ዝተብሃልክዎ ነገር ኣይርስዕን። ትምህርተይ እውን ጽቡቕ እናተኸታተልኩ ድሕሪ ምጽናሕ ቀዳማይ ክፍሊ ቀዳመይቲ ኮይነ ወጻኹ። ኣነ እናዓበኹ ብዝኸድኩ ቁጽሪ ናይ ኣደይ ስራሕ እናለመድክዎ ከይደ። ከባቢ 18 ዓመት እንትመልእ ናይቶም ገዛ ክዳን ኣነ እናሓጸብኩ ገዝኦም የጽሪ። ኣደይ ከኣ ኣብ ደገ ስራሕ እንተረኺባ ትሰርሕ። ድኽነት ብጣዕሚ እዩ ሕማቕ ነገር። እቲ ናይ ኣደይ ዛንታ ኩሉ በብሓደ ኣባይ ይረአ። ትምህርተይ ግና ዋላ እንተጸገመኒ 11 ክፍሊ በጻሕኩ። ኣነ ካብ ኣደይ ፍልይ ዘብለኒ ነገር ኣነ ብዙሓት መሓዙት ኣለዋኒ። ነዘን መሓዙተይ እንትርኢ ግና ብጣዕሚ እዩ ዝስምዐኒ። ምኽንያቱ ኩለን መሓዙተይ ብነጻነት ይመሃራ፣ ይስሕቃ፣ ይጻወታ እየን። እንተ ኣነ ግና ኣብ ገዛ ዝጸንሐኒ ስራሕ እናሓሰብኩ ከም ሰበይ ኣይስሕቕን ኣይጻወትን። እንተሰሓቕኩ እውን ሰብ ጸገመይ ንኸይፈልጠለይ እምበር ካብ ልቢ ሕጉስቲ ኮይነ ዘሕለፍክዋ መዓልቲ የብለይን። ንኹሉ እናተዓገስኩ ግን ይነብር። ህይወት ከባድ እያ። ከባድ ዝገብርዋ ኸኣ ኣብ ዙርያኻ ዘለዉ ሰባት እዮም። ኣነ ሰውነተይ ምልእልእ ዝበልኩ፣ መልክዐይ ጽብቕቲ እየ። ነብሰይ ንኹሉ እዩ ዝስሕብ፣ ጓል ድኻ ኣይመስልን። ብዙሓት ሰባት ንፍቕሪ ይሓቱኒ እዮም፣ ግና ኸኣ ናይ ኣደይ ህይወት እናዘከርኩ ንርክባት ባዕለይ ይቖርጾን። ሕሉፍ ሓሊፍዎ እቲ ዘለናሉ ገዛ በዓል ዋና ዝኾነ ክተናኽፈኒ ይጅምር። ኣነ ኸኣ ገጽ ይኸልኦ። ገጽ እንተኸሊአዮ ክገድፎ እዩ ኢለ ሓሲበዮ ዋላ እንተነበርኩ፣ እንተ ንሱ ግና ክገድፎ ኣይከኣለን። ዝረኸበኒ ጎቲቱ ይሕዘኒ እሞ ክተናኽፈኒ ይጀምር። ኣነ ኸኣ ጻሕተርተር እናበልኩ የምልጠሉ እሞ ይኸይድ። ብዛዕባ እዚ ነገር ንወላዲተይ ክነግራ ኣይከኣልኩን። ምኽንያቱ ኸኣ ካብዚ ገዛ እንተወጺና ናብ ንኸዶ ነገር ስለ ዘይብልና፣ እዚ ነገር ከይነገርክዋ ስቕ ክብል ይመርጽ። ሓደ እዋን ግና ሓሳብ ልቡ ሰመረሉ። በዓልቲ ገዝኡ ንስድራኣ ክትጥይቕ ናብ ካሊእ ዓዲ ደቃ ሒዛ ትኸይድ። ኣብቲ ገዛ ኸኣ በይኑ ተረፈ። ምግቢ ዝሰርሐሉ ስለ ዘይብሉ እውን ኣነ ክሰርሐሉ ይጅምር። ኣደይ ስራሕ ፈቖድኡ ኮለል ክትብል እንትትውዕል፣ ኣነ ካብ ትምህርቲ ተመሊሰ በይነየ ኣብቲ ገዛ ዝውዕል። ሓንቲ መዓልቲ ቀዳም ግን ንዓይ ናይ ጸላም መዓልቲ እያ ነይራ። ኣብ ህይወተይ ብፍጹም ዘይርስዓ ሕማቕ ህይወተይ ዘበላሸወት መዓልቲ እያ ነይራ። ብናይ ሓንቲ መዓልትን ዝተወሰነ ደቓይቕን ጻንሒት ህይወተይ ተበላሽያ። ኣብዛ ዕለት ከምቲ ልሙድ ብንግህኡ ተላዒለ ነቲ ወዲ ቁርሲ ክሰርሐሉ ናብ ገዝኡ ኣተኹ እሞ ክሰራርሐሉ ይጅምር። ኣደይ ናብ ስራሕ ወጺኣ ስለ ዝነበረት በይነየ ነይረ። እናሰራሕኩሉ እናሃለኹ ብድሕረይ መጸ እሞ ኢዱ ናብ መዓንጣይ ሰዲዱ ሓዘኒ። ኣነ ድንግጽ ብምባል ኢዱ ከላቕቖ እንትፍትን ኣስጥም ኣቢሉ ሓዘኒ እሞ ንምልቓቕ ከበደኒ። እናጎተተ እውን ከኣ ናብቲ መደቀሲኡ ሒዙኒ ኣተወ። ኣነ ካብ ኢዱ ንኽወጽእ እንተጸዓርኩ ዋላ ግና ክኾነለይ ኣይከኣለን። ናይ ወዲ ጉልበት ግዲ ኮይኑንስ ኣይከኣልኩን። ናብቲ ዓራቱ ድርብይ ኣበለኒ እሞ ዝተኸደንክዎ ብጃማ ብኽልተ ኢዱ ቀዲዱ ደፊሩኒ። ኣነ ድንግል ስለ ዝነበርኩ ብጣዕሚ ብዙሕ ደም ፈሲሱኒ። ዓብዪ ስቓይ እውን ይስምዐኒ። ኣደይ ካብ ስራሕ እንትትመጽእ እናበኸኹ ኣብ ዓራት ደቂሰ ጸናሕክዋ። ተደናጊጻ እውን ዝኾንክዎ እንትትሓተኒ እንታይ ከም ዝብላ ጨኒቑኒ። ደሓር ግን እቲ ዝተፈጠረ ነገር ኩሉ ነገርክዋ። ብጣዕሚ ተናደደት። እቲ ወዲ ንማንም ከይትዛረብ ኢሉ ኣፈራሪሑኒ ዋላ እንተነበረ ግና ስቕ ክብል ኣይከኣልኩን። ኣደይ ምስ ሰምዐት ናብኡ ኸይዳ ክትጸርፎ ክተፈራርሖ ትጅምር። ንሱ ስለ ዘፈራርሐኒ ስቕ ክብል ሓሲቡ ዋላ እንተነበረ ኣነ ግና ነደይ ምስ ነገርክዋ ብጣዕሚ ተደናገጸ። ኣደይ ክኸሰካ እናበለት እንትተፈራርሖ ንሱ እውን ብምፍራሕ ንማንም ንኸይትዛረብ ለመና። ሓዳሩ ንኸይብተን፣ ወለዱ ቤተሰቡ ንኸይሰምዕ ሓፈረ፣ ተሰከፈ። ነደይ እውን ክልምና ጀመረ። ድሕሪ ዝተወሰነ መዓልቲ እቲ ወዲ ነደይ ቅርሺ ከም ዝህባ ነገራ። ኣደይ እውን ብገንዘብ ተሰማሚዓ ነቲ ክትከሶ ዝሓሰበት ገደፈቶ። ኣነ ብጣዕሚ እየ ተጎዲአ። ህይወተይ ካብዚ ንንየው ዝቕጽል ኣይመሰለንን ነይሩ። ኣደይ ግን ነዚ ነገረይ ከይሓሰበት ዝጉዳእ ከይመሰላ ዘገደሳ ነገር ዘይነበረ ንገንዘብ ክትብል ጥራሕ ነቲ ነገር ብምግባር ህይወተይ ብገንዘብ ሸይጣ ካብቲ ገዛ ወጺና በቲ ዝሃባ ገንዘብ ከኣ ገዛ ተኻረና። ዝሃባ ቅርሺ ርብሕ ዝበለ እዩ ነይሩ። በዚ እውን ኣደይ ንእስ ዝበለት ድንኳን ኣውፀአት እሞ ህይወትና ክንመርሕ ጀሚርና። መዓልትታት እናሓለፉ ብዝኸዱ ቁፅሪ ኣነ እናተሰምዐኒ እናተጎዳእኹ ኸድኩ። ሓደ መዓልቲ ምስ መረረኒ ኣብቲ ጎረቤትና ናብ ዘላ ሰበይቲ ኸይደ ኩሉ ነገር እንትነግራ ብጣዕሚ ሓዘነትን ተናደደትን። ክትኸስዮ ኣለኪ ኢላ ኸኣ ኣጥቢቓ ተዛረበትኒ። ግና ኸኣ እዚ ነገር ዋላ እንተተዛረብኩ ንፖሊስ ኣሕሊፈ እንተተዛረብኩ መዓልቱ ዝሓለፈ ስለ ዝኾነ ምንም ዓይነት ማስረጃ የብለይን። ኣነ ኸኣ ከይከሶ ናይ ኣደይ ኩነታት የሕዝነኒ። ንዓይ ክትዕቢ ናይ ብዙሓት ረስሓት ኣፅርያ፣ ናይ ብዙሓት ፀብሒ ሰሪሓ ተፀጊማ እያ ኣዕብያትኒ። ግና ኸኣ ኣነ እውን ይጉዳእ ኣለኹ እሞ እንታይ እንተገበርኩ ይሓይሽ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መፅሓፍ ቦታ ግደፉለይ፣ ከንብቦ እየ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብ ዛንታ ከም ዝተምሃርኩምሉ ሓሳብ ርእይቶ ክትገድፉላን ንላቦ። እሞ ናይ ማኪ ሚድያ ተኸታተልቲ ኣብዚ ቻናል ሒዘልኩም ዝቐርብ ዘለኹ ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ምግባር ኣይትሕመቑ። ብቐጻሊ ብኻሊእ ዛንታ፣ ብኻሊእ ሓሳብ፣ ብኻሊእ መደብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።